ክቡር ህዝቢ ኤርትራ ኣብ ሃገርን ኣብ ወጻእን፣ ሎሚ ኣብዛ ታሪኻዊት መዓልቲ ዝኽሪ መበል 30 ዓመት ዓወት ሰውራና ዝተረጋገጸላ ዕለት፣ ሃገርና ኤርትራ ካብ ባዕዳዊ መግዛእቲ ኢትዮጵያ ነጻ ዝወጻትሉ ዝኽሪ እነብዕለላ ዕለት እያ። በዚ ኣጋጣሚ እዚ ብስመይን ብስም ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ምስ ኩሎም ፖለቲካውን በርጌሳውን ሓይልታቱ ንምዑት ህዝብና ናይ ዮሃና መልእኽቲ ከመሓላልፍ ደስ ዝብለኒ። እዚ ናጽነት እዚ ብሳላቲ ንኣስታት 50 ዓመታት ዝተኻየደ ሰላማውን ብረታውን ቃልሲ ህዝብና ብዝተኸፍለ ሰብ ዘይብል መስዋእትን ዝተረጋገጸ ነጻነት ብምዃኑ ንውሉድ ወለዶ እንኾርዓሉ ታሪኽ እዩ። እዛ ብልጽቲ ዕለት እዚኣ ነብዕለሉ ኣብ ዘለና ኣጋጣሚ ነቶም ክቡር ህይወቶም ብምብጃው ሃገር ብምልኡ ዘጽለላ ናይ ሓርነትናን ነጻነትናን ፈልሲ ዝተኸሉን ዝኸስከሱን ጀጋኑ ስዉኣትና፣ ሓርበኛታት ተጋደልትን መዳርግቲ ዘይርከቦ ክብርን ሞገስን ከመዝግብ ኩርዓትን ሓበንን ይስምዓኒ። ኣብዚ መዳይ እዚ ነቲ ብተወፋይነት ኩሉ ዝውንኖ ትሕዝቶ ከይበቐቐ ንሰውርኡ ዝዓንገለ ህዝብና፣ ብፍላይ ድማ ሓረስቶትን ጓሶትን ኣካላት ሕብረተሰብና ብሳለኦም ጸላኢ ብዘሕፍር ኣገባብ ተሳዒሩ፣ ሃገርና ኤርትራ ነጻን ልዑላዊትን ሃገር ክትከውን በቒዓ። መስርሕ ቃልሲ ህዝብና ከቢድን ብዙሕ በዳሂ ኩነታትን ገጢምዎ እዩ። ህዝቢ ኤርትራ ናይ ምስፍሕፋሕ መደባት መግዛእቲ ብዘይ ዝኾነ ተቓውሞ ክቕበልን መሬቱ ብሓይሊ ኣብ ትሕቲ ኢትዮጵያ እናተጸንበረት ኢዱ ኣጣሚሩ ክርእን ብማለት ባዕዳዊ መግዛእቲ ኢትዮጵያ ኣብ ልዕሊ ህዝብና ኣዝዩ ኣስካሕካሒ ዝኾነ ጭቆናን ግፍዕን ፈጸመ። እንተኾነ ግን ታሪኽ ከም ዝምስክሮ ትጽቢታት ገዛእቲ ኢትዮጵያ መኺኑ ተረፈ። ጀጋኑ ሓርበኛታት ኤርትራ ክምህ ከይበሎምን ከይንበርከኹን ካብ ሃገራዊ ዕላማታቶም ከይተኣልዩን ፍትሓዊ ሃገራዊ ቃልስና ብትብዓትን ብተወፋይነትን ቀጸልዎ። ብሳላ ጅግንነቶምን ልዑል ሃገራዊ ኣስተዋጽኦምን ከኣ ዜናታት በርቃዊ መጥቃዕትታት ሰውራና ሰማይ ዓረገ፣ መቓልሑ ከኣ ኣብ ኩሉ ኩርናዓት ዓለም ተቓልሐ። ህዝቢ ኤርትራ እምቢ ንመግዛእቲ ብምባልን ምሉእ ነጻነቱ ንምጉንጻፍን ብደሙን ብረሃጹን ንዓለም ብዘገረመ ጅግንነታዊ ተወፋይነት ዝመልኦ ታሪኽ ክምዝግብ በቕዐ። ድሕሪ ነዊሕን መሪርን ቃልስን ከቢድ መስዋእትን ከኣ ድሌትን ባህግን ህዝብና ክውን ኮነ። ጅግና ህዝባዊ ሰራዊት ሓርነት ኤርትራ ሓይልታት ጸላኢ ሓግሒጉ መላእ መሬት ኤርትራ ሓራ ብምውጻእ እቲ ነዊሕ ግዜ ዝወሰደ ቃልሲ ህዝብና ኣብ 24 ጉንበት 1991 ብዓወት ክዛዘም ገበረ። ህዝቢ ኤርትራ ብዘደንቕ ቃልሲ መላእ መሬቱ ሓራ ከውጽእ ምስ በቕዐ፣ ኣብ ትሕቲ ሰንሰለታዊ መዋእል መግዛእትታት ንዓሰርተታት ዓመታት ከሕልፎ ዝጸንሐ ሕሱም ህይወት ተናጊፉ፣ ኣብ ትሕቲ ብተሳትፎ ፖለቲካውን ማሕበራውን ኣካውና ሕብረተሰብና ብምልኡ ዝቐውም ፍትሕን ማዕርነትን ግዝኣተ ሕግን ዝነገሶ ስርዓት ብምትካል፣ ኣብ ሃገሩ መሰሉን ክብሩን ተሓልዩ ዝነብረሉ ሓድሽ ህሞት ተፈጢሩ ኣሎ ዝብል ዓቢ ተስፋታት ኣሕደረ። እንተኾነ ግን፣ ድሕሪ ናጽነት ስልጣን ዝበሓተ መሪሕነት ህዝባዊ ግንባር ሓርነት ኤርትራ፣ ብሰንኪ እቲ ዝወሰዶ ኣግላሊ ፖሊሲታት ናይ ህዝብና ሕልምን ባህግን በኒኑ ተረፈ። እዚ ጉጅለ እዚ ካብታ ስልጣን ዝበሓተላ ግዜ ጀሚሩ ኣብ ኩሉ መዳያት ኣዕናዊ ፖሊሲታት ብምኽታል ሃገርና ኤርትራ ናብ ዓባይ ቤት ማእሰርቲ ቀየራ። መንእሰያትና ገደብ ኣልቦ ናብ ዝኾነ ግዴታዊ ዕስክርና ክጓርቶም ጀመረ። ልሉያት መራሕትን ካድራትን ሃገራውያን ውድባትና ኣባላት ህዝባዊ ግንባር ከይተረፈ ዝርከብዎም ኣሽሓት ተቓለስቲ ብዘይ ክስን ፍርድን ኣብ ቤት ማእሰርቲ ከም ዝበልዩ ገበረ። ምስ ኩሎም ጎረባብቲ ሃገራት ግርጭት ብምጽሕታር ኣብ ኣዕናዊ ውግኣት ኣተወ። ህዝብና ይኹን ጎረባብትና ኣህዛብ ከቢድ ዋጋ ከፈሉ። ብሰንኪ እዚ ኣዕናዊ መርሆ ስርዓት ህግደፍ ኣሽሓት ኤርትራውያን ብፍላይ ድማ መንእሰያትና ዝፈትዋ ሃገሮም ራሕሪሖም እግሮም ናብ ዝመርሖም ሰላም ንምርካብ ክስደዱ ተገደዱ። ካብዚ ሓሊፉ እውን ነቶም ቀንዲ መናሃርያ ሰውራና ዝነበሩን ብሰንኪ ባርባራዊ ተግባራት ባዕዳዊ ጸላኢ ኣብ ሱዳንን የመንን ካልኦት ጎረባብቲ ሃገራት ዝተሰዱ ኤርትራውያን ንሃገሮም ተመሊሶም ንኸይጣየሱ ስርዓት ህግደፍ ኮነ ኢሉ ብመጽናዕቲ ዕንቅፋታት ብምፍጣር ንኸይምለሱ ገበረ። ክቡር ህዝቢ ኤርትራ፣ ዝኽሪ መዓልቲ ናጽነት ነብዕለሉ ኣብ ዘለናሉ ግዜ፣ ኤርትራ ሃገርና ዞባናን ብምሉኡ ኣብ ኣዝዩ ሓደገኛ ዝኾነ ፖለቲካውን ጸጥታውን ኩነታት ይርከቡ። ሓደገኛ ውጽኢት ናይቲ ስርዓት ኤርትራ ኣካሉ ዝኾነ ውሽጣዊ ውግእ ኢትዮጵያ፣ ንኢትዮጵያ ጥራሕ ዘይኮነስ ንኤርትራ ንብምሉኡ ዞናናን ከንጸላልዎ ይርከብ። ውሽጣዊ ግጭት ኢትዮጵያ ተባሊሑ ናብ ኲናት ገጹ ከምርሕ እዩ ዝብል ምናልባታት ምስ ተቐላቐለ፣ ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ኩሎም ተገራጨውቲ ሓይልታት ኢትዮጵያ ፍልልያቶም ብዘተን ልዝብን ክፈትሕዎን ኣብ መንጎኦም ኲናት ንኸይባርዕን ጻውዒትን ምሕጽንታን ከም ዘቕረበ ዝተፈልጠ ኮይኑ፣ ስርዓት ኤርትራ ኸኣ ኣብ ውሽጣዊ ጉዳያት ኢትዮጵያ ኢዱ ብምእታው ኣብ መንጎ ኢትዮጵያውያን ዝተኸስተ ፍልልያት ካብ ምግፋሕ ክቑጠብን እቲ ውግእ እንተተባሪዑ ኸኣ ንሃገርና ኣብ ዘይምልከታ ኲናት ንኸይጸምድን ኣጠንቂቕና ምንባርና ከነዘኻኽር ንፈቱ። እቲ ዘሕዝን ግን ምሕጽንታታትናን ጻውዒትናን ከምኡ እውን ጻውዒት ማሕበረሰብ ዓለም በቶም ተገራጨውቲ ኣካላት ኢትዮጵያ ሰማዒ እዝኒ ኣይረኸበን። ኣብ መንጎ ተገራጨውቲ ሓይልታት ኢትዮጵያ ብዓቢ ተሳታፍነት ሰራዊት ኤርትራ ሰፊሕ ኲናት ብምብራዕ ብቓላት ክትገልጾ ዘጸግም ኩሉ መዳያዊ ዕንወት ኣስዓበን ህይወት ዓሰርተታት ኣሽሓት ኢትዮጵያውያንን ኤርትራውያንን ንኸንቱ ሃለቐ። ኣብ ዝተፈላለየ መደበር ስደተኛታት ተዓቒቦም ዝጸንሑ ልዕሊ 100,000 ዝቑጽሮም ኤርትራውያን ስደተኛታት እውን ግዳይ ናይዚ ኣዕናዊ ኲናት ብምዃን ንመቕተልትን ንኣስካሕካሒ ግፍዕን መጭወይትን ንኻልእ ዓቢ ግህሰታትን ተሳጥሑ። ካብዚ ኩሉ ብምንቃል ኣህጉራዊ ማሕበረሰብ ስርዓት ህግደፍ ሰራዊት ኤርትራ ካብ ትግራይ ብቕጽበት ክስሕብ ዘካይዶ ዘሎ ጽቕጠት ክቕጽል ብምጽዋዕ ኣብ ልዕሊ ሲቪላውያን ተጋሩን ኣብ ትግራይ ዝርከቡ ኤርትራውያን ስደተኛታት እዚ ስርዓት ፈጺሞ ዝበሃል ዘሎ ግህሰታት ብግቡእን ብነጻ ኣካላትን ክምርመርን ኣትሪርና ንምሕጸን። ክቡር ህዝቢ ኤርትራ፣ ኩነታት መነባብሮ ህዝብና ኣብ ኣዝዩ ሓደገኛ ጥርዚ ዝበጽሓሉ መዋእልን ልዑላውነት ሃገርና ብሰንኪ እቲ ገባቲ ስርዓት ህግደፍ ምስ ዝተፈላለዩ ሃገራትን ወገናትን ዝኽትሞ ዘሎ ኣጠራጣሪ ስምምዓትን ኣብ ኣሰካፊ እዋን ንርከብ ኣለና። ከምኡ እውን ኣብ ዞናና ዝኸይድ ዘሎ ቅልጡፍ ምዕባሌታት ሰላምን ርግኣትን ሃገርና ይኹን ዞናና ብኣሉታ ክጸሉ ከም ዝኽእል ኩላትና ንከታተሎ ዘለና ጉዳይ እዩ። ኣብዚ መዳይ እዚ ኣብ መንጎ መንግስቲ ኢትዮጵያን ስርዓት ኢሳያስን ንህዝብና ኮነ ኢልካ ክዋሰን ብምግባር ተኸቲሙ ዘሎ ስምምዕ ሰላም ንህዝብናን ንኹሎም ሓይልታቱን ኣዝዩ ኣሻቓሊ ጉዳይ ኮይኑ ምህላዉ ክንሕብር ንፈቱ። ብፍላይ ድማ ኣብዚ እዋን እዚ ስርዓት ህግደፍ ንሃገርና ኣብ ውሽጣዊ ጉዳይ ኢትዮጵያ ጣልቃ ከም ትኣቱ ብምግባርን ንመንእሰያትና ኣብ ዘይምልከተና ውግእ ኣእትዩ ይጠብሶም ብምህላዉ ነቲ ዘሎና ሻቕሎትን ስግኣትን ኣዝዩ ከም ዝዓቢ ገይርዎ ይርከብ። ኣብ መንጎ ህዝብናን ኣብ መንጎ ኩሎም ኣህዛብ ዞናና ሰላም ክህሉ ብመትከል ንድግፎ ጉዳይ እዩ። እንተኾነ ግን ነጻነት ሃገርና ንምውሓስ ከቢድ መስዋእትን ዋጋን ዝኸፈለ ህዝብና ልዑላውነት ሃገሩ ዝግህስን ነጻነቱ ዘቆናጽብን ስምምዓት ክግበር ፈጺሙ ኣይቅበሎን እዩ። ስለ ዝኾነ ድማ መንግስቲ ኢትዮጵያ ምስ ምልካዊ ስርዓት ኤርትራ ፈጢርዎ ዘሎ ዝምድና ዳግመ ርእይቶ ክገብረሉ ኣጥቢቕና ነተሓሳስብ። ብጉዳይ ምሕንጻጽ ዶብ ክልቲኡ ሃገራት ብዝምልከት ግን ብዘይ ወዓል ሕደር ብመሰረት ብይን ኣህጉራዊ ኮሚሽን ዶብ ክሕንጸጽ ተሪር ምሕጽንታ ነቕርብ። እዚ ብስም ሽፋን ሰላም ዝካየድ ዘሎ መስርሕ ዕርቃን ገባቲ ስርዓት ህግደፍ ዘውፅአን ሓቀኛ መደባቱን መንነቱን ኣብ ቅድሚ ህዝብና ዘቃልዐን ብምዃኑ ድምፂ ተቃውሞ ህዝብና እናዓበየ ክመጽእ ገይሩ እዩ። ኣብ ውሽጢ ሃገርን ኣብ ወጻእን ዝርከብ ሓፋሽ ህዝብና ድምፂ ተቃውሞኡ ካብ መዓልቲ ንመዓልቲ እናበረኸ ይኸይድ ምህላው ብጣዕሚ ዝምጎስ እዩ። ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ምስ ኩሎም ሃገራውያን ሓይልታት ብምትሕብባር ቃልሲ ህዝብና ንምብራኽ ኩሉ ዝከኣሎ ጻዕርታት ከካይድ ምዃኑ በዚ ኣጋጣሚ እዚ ከረጋግጽ እፈቱ። ክቡራት ፈተውትን መሓዙት ህዝብና፣ ነዚ ክቡር ኣጋጣሚ ኣብ ነብዕለሉ ዘለና እዋን ሃገራዊ ቃልስና ብምድጋፍ ዝተፈላለየ ሓገዛት ንሰውራና ብምብርካቶምን ኣማእት ኣሽሓት ስደተኛታት ብምዕቋቦምን ብዓሰርተታት ኣሽሓት ዝቑጸሩ ዜጋታትና ኣብ ዝተፈላለየ ትምህርታዊ ትካላት ናይ ትምህርቲ ዕድል ዝኸፈቱን ንኽንድኦም ዝኾኑ እውን ናይ ስራሕ ዕድል ክረኽቡ ዝገበሩን ንኹሎም ኣሕዋትና ኣህዛብን ፈተውትና ሃገራትን ብስም ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ልዑል ምስጋና ከቕርብ ደስ ይብለኒ። ኣብቲ ጸላኢ ካብ መሬትና ሓጉሒግና ብምውጻእ ናጽነትና ዘረጋገጽናሉ ዓመት ንሶም እውን ኣብቲ ዝተረጋገጸ ዓወት መሻርክትና እዮም እንተበልኩ ምግናን ኣይኮነን። ሕጂ እውን ከም ትማሊ ፈተውትና ዝኾኑ ኣህዛብን ሃገራትን ህዝብና ኣብ ትሕቲ ምልካዊ ምሕደራ ዘካይዶ ዘሎ ኣሰቃቂ ህይወት ኣቓልቦ ክገብሩሉን ንተቓላሳይ ህዝብና ዘድሊ ፖለቲካውን ሞራላውን ደገፋቶም ክልግስሉ ንምሕጸን። ገባቲ ስርዓት ህግደፍ ለጊሱ ህዝቢ ዝደልዮ ቁኑዕ ስርዓት ምስ ዝትከል ኣብ ዞናና ርግኣት ኣብ ምስፋን ዓቢ ግደ ክህልዎ ምዃኑን ኣብ መንጎ ሃገራትና ምትሕግጋዝን ምምልላእን ክረጋገጽ ምዃኑ ዕግበትና ዓቢ እዩ። ምዚ ብምትሕሓዝ ምስቲ ሃገራዊ ፍትሓዊ መሰላቱ ንምርግጋጽን ነጻ ሃገሩ ንምምስራትን ህዝቢ ፍልስጥኤም ዘካይዶ ዘሎ ቃልሲ ብመትከል ከም ንድግፎ ብምግላጽ፣ እስራኤል ብቐጻሊ ትገብሮ ንዘላ ተጻብኦታት ደው ከተብሎን በቲ ኣብ መንጎ ዓረብን እስራኤልን ዘሎ ጎንጺ ንምፍታሕ ኣመልኪቱ ዝወፀ ኣህጉራዊ ውሳኔታት ንኽትቅየድን ማሕበረሰብ ዓለም ሓቀኛ ተጽዕኖ ክገብር ንጽውዕ። ክቡር ህዝቢ ኤርትራን ኣባላት ሰራዊትን ኣብ ዝተፈላለየ ትካላት ሃገር ትርከቡ ኤርትራውያን፣ ብኣጋጣሚ ናጽነትና ነቲ ክቡር ዋጋ ከፊሉ ነዛ ታሪኻዊት መዓልቲ ክውን ዝገበረ ህዝብና ልዑል መጎስን ኣድናቖትን ክንገልጽ ንፈቱ። ብፍላይ ድማ በቲ ንጹህን ክቡርን ደሞም መንገዲ ሓርነትን ክብርን ኩርዓትን ዝመድመዱልና ሓርበኛታት ስዋኣት ሰውራ ኤርትራ ዘለኣለማዊ ክብርን መጎስን ይብጽሓዮም። ዕላማታት ሰውራ መሊኡ ክትግበርን ሓርነትን ፍትሕን ማዕርነትን ዝሰፈና ሃገር ንምህናጽን ኣብ ሃገርናን ኣብ ወጻእን ዝነብር ህዝብና ቃልስታቱ ከኻዕብት ኣትሪርና ንጽውዕ። ብተወሳኺ ዝተፈላለየ ወተሃደራዊ መዓርግ ዘለዎምን ተራ ኣባላት ሰራዊትን ከምኡውን ኣብ ዝተፈላለየ መንግስታዊ ትካላት ተዋፊሮም ዝርከቡ ሃገራውያንን ህዝብና ንኣስታት 30 ዓመታት ካብ ዘሕልፎ ዘሎ ግፍዕን መከራን ንኽገላገል ልዑላውነት ሃገርናን ሓድነት መሬትናን ኣብ ምዕቋብን እጃሞም ከበርክቱ ደጊምና ንጽውዕ። ሓርነትን ናጽነትን ኤርትራ ብኽብሪ ተሓልዩ እምበር፣ ዓወት ንቓልሲ ህዝቢ ኤርትራ ምእንቲ ዴሞክራሲያዊ ለውጢ ክብርን ዘለኣለማዊ ዝኽርን ንጀጋኑ ስዋኣትና።